كلنا بأمرنا دخون لسلو ايديال إلنا نقمتو كبصحلني إلنا نبهجو نمني ودخون لايف هذا تسفان غرت ألوي وانت تسفان نركبلو ግን ድኾነት በአእምሮና ንስላ እንተ ድበጽ ኃይልና ንምን ያ ድኾነት አይዲያል ድኾነት ላይፍ አለ አይዲያል ክንብል ከልና በአእምሮና ደወዳንያ ግን ካብይድና ደይጨበጥናዮ ነገር ከኾነ ኸለ ሶ ምናልባት ነት ነገርቲ ንምብጻሕ እንታይ የድሌና ኢልና ክንሓስብ ከልና ብዙሓት ሊስት ንገብሮም ነገራት ኩሉ ይኽእሉ ኾነዮም ሎሚ ግን ጽቡቕ ጌርና ንሪኦ ነቲ አይዲያል ድበሃል ላይፍ ካልእ ሰብ ደይኮነ ባዕለይ ከመይ ገይረ ከምስርቶ ንኽእል ወይ እውን ኣብ ምንታይ ተሰሪቱ ዘሎ ተኣነ ንብንዮ ድብህጎ ነገር ክመጽእ እንተ ደኣ ኮይኑ እንታይ ኸልኪል እንደሎ ወይ ከዓ እንታይ ንዓይ ንዑ ንኽገብሮ ደድልየኒ ድብል ብዝግባሎ ማዓንቲ ክንድረይና ስለዚ ደሪዝ ይመስለኒ ኣብ ውሽጢ ኩላትኩም ድኾነ ትምነይዎ ትብህግዎ ትስእልዎ ብኣእምሮኹም ላይፍ ኣሎ የለን ግን ኣብ ገጽኩም ከም ይመስል ንርኢ ኣሎ የለን That's amazing. So ንዑ ንኸነተግብር ወይ ነቲ ንደልዮ ዓይነት አይዲያል ላይፍ ንኽንበጽሕ ምናልባት ኮይኑ ክስምዐና ዝኽእል ዓዲ ምቕያር ቤተሰብ ክሕግዘና ወይ እውን ገንዘብ ክንረክብ ኣቐዲምና anything የብለይን ኢልና ንሓስቦ ነገር ክህልወና ኢልና ክንሓስብ ንኽእል ኢና ንዑ ንምብጻሕ maybe እንተ ዳሓተኩም መብዛሕትኡ ጀነራል እውን maybe ኣነ እውን ሓዊስካ መብዛሕትኡ ሰብ ድገብሮ ሓደ ነገር እንታይ እንተ ደኣ ኢልኩምኒ ህይወትካ ንኸተስምር እንታይ ዘድልየካ ኢልካዮን ህይወትካ ንኸይሰምር እንታይ ጎዲልካ እንተ ደኣ ኢልካዮን ናበይ ወደቕና ሰብ ናብቲ ድገብረሎ ነገር እዩ ምናልባት ሕጂ ግዜና ስለ ደኸለመር ወረቐት ሒዝኩም ድሌታትኩምን ትናትኩም ህይወት ትደልይዎን እንድዘንካ ንዑ ደኣገደኩም እንፀሓፉ ተድብለኩም ሞስት ፕሮባብሊ ኣይና ይንበዛሕ ነይሩ ትደኣገደና ይድበዛሕ ኣይኮነን ሶ ኢስ በቃ ኣይ ዶንት ኖ ብኸመይ ከም ምዃኑ ግን መብዛሕትኡ ሰብ ጉድለታቱ ድሪ ልክዕ ከምዚ ቅሳነቱን ክትብለና ፀንሐ ምናልባት ነገራት ኦሬዲ ደጋጠሙ ንምኽንያት ኢሉ ዶ ይኮነ ደሓልፎም ድጎደሎ ነገራት ኣብ ምርኣይን ኣብቶም ድጎደሎ ነገራት ከዓኒ እንተ ደኣ ከተኩር ክኢሉ እንዳናእሰ እንዳደኸመ ተስፎ እንዳማህመነ ካብቲ ሕጂ ረኺብዎ ዘሎ ላይፍ ከዓኒ ካልእ ላይፍ ደይ ክረክብ ይኽእል እዩ ሶ ሓደ ሰብ እንታይ ክገብር ደለዎ እንተ ደኣ ኢልኩምኒ በቃ እቲ ድደልዮ ድምንዮ ህይወት ክረኽቦ እንተ ደኣ ኮይኑ ኣብኡ ንኽበፅሕ እንታይ እዩ ዘድልየኒ እንድዋት ይኸልኪልን ዘሎ ነቲ ኸልኪልን ዘሎ በሲዒ ክሓልፍስ እንታይ ኸዘድልየኒ ኢሉ ክሓስብ ክኽእል ኣሎ ተረዲኩም ዶ ምስ ኣለኹም ሶ ንሱ ክንመፅእ ከለና ዜሮ ዜሮ ህይወትና ኩሉ ነገራትና በሎ ኣታዊና በሎ ምስ ሰባት ዘለና ሪሌሽንሽፕ ክኾን ይኽእል ንገዛ ርስና ዘለና ኣመለኻኽታ ክኾን ይኽእል ንህይወት ዘለና ኣረኣያ ክኾን ይኽእል ሃብትና በሎ ኤኒቲንግ ጥዕናና በሎ ድሙርኮስ ከዓኒ ኣብ ሓደ ጉዳይ ንሱ ከዓ ኢስ ኮልድ ሰልፊ ኢሜጅ ይበሃል ውሽጣዊ ምስሊ ንብሎ ማለት ሰልፊ ኢሜጅ ሶ ሰልፊ ኢሜጅ ኩለንትናና እዩ ምናልባት ሰብ ከም ዝብለኩም ደለኹ ብዙሕ ሽግራት ደለዎ ኮይኑ ተሰሚዑ ዝተፈላለዩ ሽግራት ክገልጽ ይኽእል ህይወት ኢለ ተቐይረ ኣብዛ ዓዲ ስለ ደለኹ ኣብ ኣፍሪቃ ማለት እየ ስለ ደለኹ ኣብ ኤሮፓ ሪኦም ዶ ንደረእ ሰብ ምናልባት ኢለ ሶ ኣብ ኣፍሪቃ ስለ ደለኹ ክርስቶስ ስለ ደይሓገዘኒ ስድራይ ሃብታማት ስለ ደይኮኑ እዮም ገንዘብ ስለ ደይብለይ ክርስቶስ ስለ ደይሓገዘኒ ኢልና ብዙሓት ክንጠቅስ ንኽእል ኢና ናይ ኩላትና ሽግር እውን ዝተፈላለየ ኮይኑ ክስምዐና ክእል እዩ ምናልባት ገሊና ብጥዕና ገለገለ ሰብ ናቱ ፕራዮሪቲ ጥዕና ክኾን ይኽእል እዩ ገለገለ ሰብ ናይ ኣእምሮ ሰላም ጥራይ ተድረክብ ንዓይ እኹል ይኽብል ይኽእል እዩ ገለገለ ሰብ ምናልባት ልክዕ ከም ትንፋስ ገንዘብ ክሓፅሮ ይኽእል እዩ ከምዚ ንዓይ ሓፂር ዝነበረ ማለት ኣሎ ሽግር ኢልና ንጠቕሶም ብዙሓት ዝተፈላለዩ ሽግራት ክህሉ ይኽእሉ ኾነ እዮም ሶ እዞም ኩሎም ሽግራት ድማ እቲ ንሕና እንደልዮ ዓይነት አይዲያል ላይፍ ንኸይንምስረት ኦፍ ኮርስ ከልኪሎምን ኣለዉ ብዙሓት ኮይኖም ዝስምዑና ሽግራት ግን ክጠቕለሉ ከለዉ ሓደ እዩ ሽግር ንሱ ኻኒ ሰልፊ ኢሜጅ ውሽጣዊ ምስሊ እዩ ንሱ ኸነስተኻኽሎ እንተ ደኣ ኽኢልና ኤቭሪቲንግ ኣብ ሂወትና ደሎ ነገራት ክስተኻኸልን እቲ ንሕና አይዲያል ኢልና ንሓስቦ ኣይብፃሕኒ ኣይትንከፍን ኢልና ንሓስቦ ነገር ንዑካ ዳ በፂሕናስ ንሰባት ከማን ኤግዛምፕል ክንከውን ንኽእልና ማለት ክሊር ሳያለኹ ዳትስ ዋት ዊ ኒድ ናብ ውሽጢ ተመሊስና ሰልፊ ኢሜጅ ናትና ከነስተኻኽል ዘለና ሰልፊ ኢሜጅ ናትና እንተ ደኣ ከነስተኻኽሎ ክኢልና ዳርኣኹም ኣብ ሂወትኩም ደሎ ነገር ኤቭሪቲንግ እንዳተቐየረ ኣበይ ነይሩ ክሳብ ትብሎ ናባኻ እንዳተገለፀ እንዳበረህልካ እንዳተንከፍክያ እንዳሓስክያኻ ትኸይድ which is እዚ ሕጂ እውን አይዲያል ኢልና ብኣእምሮና ንስእሎ ደለና ሕልመይ ኢልና ወይ ድኾነ ዕላማ ኢልና ቪዥን ኢልና ሒዝና ዘለና ነገር እውን ከነስምሮ እንተ ደኣ ኮይና እንታይ ክንገብር ኣለና እንተ ደኣ ኢልኩምኒ ካልኦት ነገራት ምቁማት ገዲፍና ሰልፊ ኢሜጅና ክነስተኻኽል ዘለና which is our internal image ውሽጣዊ ምስልና ክሊር ሶ እዚ ኮንሰፕት እዚ ብስፍሕ ዝበለ ማዓንቲ ፅቡቅ ጌርና ስለ ንሪኦ ብተወሰነ መልክዑ እንዳተንከፍና ስለ ንበፀና ኣይ ቲንክ ክሊር እውን ክኾነልኩም ኢለ ይሓስብ ኤንድ እዚ ኮንሰፕት እዚ ክመፅእ ከሎ ሓደ ሎ ሰብኣይ ኩሉ ግዜ እውን ኣይ ቲንክ ሪኮመንድ ይገብረኩም እየ ሳይበርኔቲክስ ዝበሃል መፅሓፍ ኣሎ ኢስኮል ሳይኮ ሳይበርኔቲክስ ማክስዌል ማልትዝ ዝበሃል ሰብኣይ ፅሒፋ ሶ ሜቢ ብቐሊሉ ድርድረኩም እንተ ደኣ ኮይኑ ናይ ቀደም እንግሊዝ ስለ ደኾነ እውን ድሓን ስለ ደኾነ ፕሊዝ ሕዝዋ ኢኹም ከተንብዋ ፈትኑ
ምክንያቱ ኩሉ ነገራት ያግልጽ ተብለልካ ታ መጽሐፍት ያ እተሰኻኽት ኮን እትደሊ ወይ ታ አይዲያል ድባሃል ላይፍ ክሳብ ሕጂ ኣብ ህይወትካ ደይመፀደሎ ንዑ ስለ ደይኮንካ እዩ ከምኡ ስለ ደይኮንካ ንዑ ድመስል ብውሽጥኻ ፓተርን ወይ ከዓ ብውሽጥኻ ዝኾነ ኢሜጅ ምስሊ ስለ ደይፈጠርካ እዩ ድብል ሰባይ ካብያ ምፅዮ እንተዳኢልኩም ዝብለኩም ዘለኹ ሰባይ ሰርጀን እዩ ነይሩ ናይ ምንታይ ሰርጀን ፕላስቲክ ሰርጀን እዩ ነይሩ ሶ ፕላስቲክ ይገብር ሰባት ክመፁ ከለዉ ምናልባት ገለገለ ሰባት ኣፍንጫይ ከምዝናተይ ግፍሒ ይብሎ ኣጭብቡለ ይብሎ ታንኩም ስዕኩ ሰብ ምናልባት ጠፍኒቕ ኣለኹሞ ድኾነ ከም ዝገበረለይ እንተኢሎሞ ድኾነ የስፋሐሎም ከንፈሮም ንእሽተይ ኮይኑሎ ኣንተራእታይ ድበሃል ግበረልና ኢሎሞ ንዑኻ ይዓርየሎም ምናልባት ኣብ ገፆም ድኾነ ተጨማደደ ነገር ወይ ድኾነ ደስ ደይብሎም ነገራት ተዳእሃል እዩ ኣስተኻኽሉ ለይሉ ማለት ከስተኻኽሉሎም እቲ ሰብኣይ ይኽእል ነይሩ ሰርጀን እዩ ነይሩ እንታይ ይገብሩ ይመፅሞ እንታይ ድገብሮም መጀመርያ ፊት ንፊት ኣልዕሎም ብጎኒ ፎቶ የልዕሎም በዚ የልዕሎም ብታሕቲ ብኩሉ ኣንግል ናይ ገፆም እዩ ደልዕሎም ፎቶ እንድዘን መጀመርያ ቅድሚ ምስራሖም ይኸም ድገብር ድሓር ምስ ተሰርሖ ከዓኒ እዚ ኢኻ ነርካ እንድዘንካ ሕጂ ሪኣ ኣፍንጫኻ ከምዚ ኮይኑሎ እዝንኻ ገለ ኢሉ ከዓ የርዮም ፅቡቅ ጌሩ ትኽዕረየሎም ከምዚ ተዓርየ ቶታሊ ተኣሽሙ እዮም ገለገለ ሰባት ብጣዕሚ ተሓጒሶም ይኸዱ ኦኬ በቃ ኢሎም ኮንፊደንሶም ወሲኹ በቃ እንታይ ድበሃል ኮይኖም ክኸዱ ከሎ ወላ ኢሎም ድኸዱ ነበሩ ቅንዕ ኢሎም ይኸዱ ፕራክቲካሊ ዝረኣዩ ነገር እዩ ገለገለ ሰባት ግን እንተረኣዮም የርዮም ማለት ዲፈረንስ ወላ ሓንቲ ይዋሓጠሎም ማለት ርእይዎ ኣለዉ ኮቲ ዲፈረንስ ይፍሉጥ እዩ ማለት ኣፍንጭኡ ድኾነ እንታይ ድበሃል ነይሩስ ናይ ባሓቂ ተዓርዩ ኣፉ ድኾነ ነገር ነይሩ ርኡይ ድኾነ ለውጢ እዩ ደሎ እቶም ሰባት እቲኦም ግን ክኸዱ ከለዉ ደስ ሕጉሳት ኮይኖም ኣይከዱነን ደስ ኢለዎም ኣይከዱነን ማለት ኦሬዲ ልክዕ ከም ናይቲኦም እዩ ሽግርና ንሱ ኢሎም ድሓስቡ ነይሮም ኦሬዲ ንሱ ተቐሪፉሎም ግን በቃ ኮንፊደንሶም ኣይውስኽ ድነን ኢሎም ምኻዶም ኣይውስኽ በቃ ቅንዕ ምባል ኣብዮም ወላ ሓንቲ ኣብ ሰውነቶም መልክዖም ኢዳ ተቐሂሩ እምበር ወላ ሓንቲ ካል ነገራቶም ከም ደይተቐየረ ሰብኣይ ክግንዘብ ኪኢሉ ሶ እንታይ ድብል ሰብ ክልተ ዓይነት ኢሜጅ ኣለዎ ይብል ካብ ዝተበጊሱ መፅናዕቲ የኸካይድ ኪኢሉ ሸ ሶ ክልተ ዓይነት ምስሊ እዩ ደሎ ተቀዳማይ ምስሊ is external image the external image ከይድካ ፊት ንፊት ናብ መስትያት ከይድካ ትሪኦ ምስሊ which is ሕጂ ኩላትና ሒዝና ያደልና ምስሊ እንታይ ግን ብል ንሱ ጥራይ ደይኮነ ግን እዞም ሰባት እዚኦም ኤክስተርናል ኢሜጅ ናቶም ወላ እንተቀየር ኩሎም ዲፕ ዳውን ግን ብዙሕ ሰብ ኩሉ ሰብ እውን ኢንተርናል ዝኾነ ኢሜጅ ኣለዎ ኢሉ ብዛዕባ ኢንተርናል ኢሜጅ ወይ ድማ ሰልፊ ኢሜጅ ኢሉ ዝፅውዖ ናብቲ ኮንሰፕት ተኻምፂና ማለት እዩ ክሊር ምሳሌ እንታይ ድብል ደሎ ኣብ ደገ ኣሎ ድኾነ ምስሊ ኤክስተርናሊ ኩሉ ሰብ ድርዮ ድልክዕ ብቁመት ብገለ በፍንጫ ብገለ ክንበፅሕ ንሕና ብቕርፂ ብመልክዕ ድልክዕ ኣሎ እንድ ካልእ ኸ ኣሎ ብውሽጢ ሰባት ንገዛ ርሶም እዚ ኢሎም ድርኢ ኢሉኻ ድኾነ ምስሊ ኣሎ ክሊር ስለዚ ክልቲኡ ይቕየር ደለዎ እቶም ካልኦት ሰባት ብውሽጦም ድኾነ ዓይነት ምስሊ እኒኦ ኤክስተርናሊ ምስ ተቐየረ እቲ ኤክስተርናል ዝነበረ ኢሜጅ ናቶም ክረኣይ ከሎ ንውሽጦም ኣፌክት ገብሮ ውሽጦም ካኒ ይቕየር ማለት እዩ ክሊር ሒዝኩም ኣለዎ እቶም ካልኦት ሰባት ግን ኤክስተርናል ወላ እንተተቐየረ እቲ ብደገ ደሎ ምስሊ ግን ንውሽጣዊ ምስሎም ክትንክፎ ይተረኣየን ክቕይሮ ይተረኣየን ተታሒዝናልና ዳስ ዘ ቲንግ ብውሽጢ ደሎ ምስሊ እንተደይ ተቐይሩ ብደገ ደሎ ምስሊ ወላ እኳ እንተተቐየረ ብውሽጢ ንገዛእ ርስኻ እንታይ ዓይነት ኣረኣያ ይደልካ ይድውሰን ሶ ብመልክዕ ጥራይ ኣይኮነ እዚ ፎር ኤቭሪቲንግ ንኩሉ ነገራት ምስ ገንዘብ ደለና ከመይ ዓይነት ሰልፊ ኢሜጅ ደለና ንገንዘብ ደለና ራእያ ብውሽጥና ክንሓስቡ ኮና ገንዘብ ክበሃል ከሎ ኣነን ገንዘብን ከመይ ዓይነት መልክዕ እዩ ደለና ማለት ክልተ ገጻት ናይ ሓንቲ ሳንቲም ኢና ወይስ በቃ ገንዘብ ክረክብ ክእለ ክህብቲ ምኽእለ ገንዘብ ማለት የድልየኒ ፅቡቅ ጌሮም ክሰርሐ ክህብቲ ምኽእለ ድብል ኢሜጅ ደለና ወይስ ወይ ወሪድና እንዳ ገንዘብ ካበይ ከምፃይ ይሰርሕ ገንዘብ ካ ዳሓርኮ ከዓ ታባጋና ሃላሓቀ ሸይጣን ሒዙ ድመፅእ ምሱ እንታይ ኣይኮነን ማለት እሱ ኢሜጅ አለ ሕጂ ገንዘብ ሸይጣን ዳበልካ ናባኻ ከመይ ዲ ክመፅእ ሶ ሸይጣን ስለ ድኾነ ይኮነን ድመፅእ በሬ ስሕተና ኣሎ ሓቀ It's not like that. እንታይ መሲልኩም ንኣብነት ሰብ ሕጂ ብውሽጡ ኣይ ገንዘብ ናይ ሸይጣን እንዲ ድብል ኢሜጅ ብውሽጡ እንተራ ሃልይዎ ኮይኑ ፈጣሪ ኩሉ ግዜ ምስ ሓለወና እዩ ኣይኮነ ድሕልውና ኸ ካብ ሸይጣን ገንዘብ ሸይጣን ኢልካ ተሓስብ ተኾንካ ኸ ገንዘብ ናባኻ ይሰደድ እዩ ማለት እዩ እስከመለኸ በቃ ሃዊ ይድሕልወካ ምክንያቱ ኣይ ናይ ሸይጣን ዲፕ ዳውን እዩ ሕጂ ኣይርደአናኒ ኮንሽስሊ ከምዚ ክንብል ከልና እምበር እንዳረኣናዮ ክንከይድ ስለ ዝኾና ብውሽጢ ግን ልክዕ ከምኡ ዓይነት ዝኾነ ድሓዝንያ ሰልፊ ኢሜጅ ኣሎ ምስ ገንዘብ ደለና ክኾን ይኽእል ሕጂ ምናልባት ሕጂ ደሎ ናይ ገንዘብና መጠን ክኾን ይኽእል ንጥዕናና ክኾን ይኽእል ንኮንፊደንስ ናይልና ንሓስቦ ክኾን ይኽእል ወፂኻ ኣብዚ ናይ ምዝራብ ክኾን ይኽእል ምስ ሰባት ደለና ኮሚኒኬሽን ክኾን ይኽእል ይኽእል እየ ኣይክእሎን ኢልና ንሓስቦ ነገራትን ኣበይ ዲፐንድ ገብር ተዳልኩምኒ ኢሳውን ኣብቲ ናትና ሰልፊ ኢሜጅ ወይ ከዓ ውሽጣዊ ምስልና እዩ እንተሓዛልና ሶ
نزخي كير سب عدخ غير خالي سراح 3-4 سراح كجمر خالي من الوقت جنزب سب كهبو يخيل خوني استفل عليه نجارات كركب خيل خوني إذا بوش ترى له مثلي كي تغير أنت على السبب الصغير وجعزو جمير جن من الوقت تيمبورار دخونه ويكاني دخونه نجزي دخونه جزاو دخونه لو تخمس خل أمبر زلاق له تدركب أمن تاين ترى لكمني internal image كاب مستخخالي إيشكم اللغة سو أنتي سبنا عملنا تزي أنت ري تردي أتو consciously كغير على إن هي وتيلو ده حسب كل نجارات جبر خالي even هي وتو بحدا قاتيو بليبيا غيرو بخال نجارات غيرو بسهرة غيرو نبيرو بخاتو خالي نبتفل عليه قالوا كأتون على إنه نسي حلم يلو ده حسب ويون كغير أو خير يلو ده حسب عدتات كغير خيل خوني أبو خير يقول نايب حكي نجزا رسول الله سلفي ميج بزقبا أنت ريك أيورو أبو دلو opportunity أي كتكملوني وقاد أنا مرة ريخ لبوتو أبو دلو ማለት ከተቀመሉ አለኒ ለሐሰበ ነገራት አክንድ ተቀመሉ መሊሱ ንጉዳቱ ከተቀመሉ እንደዘን ካኒ መሊሱ ካብ ደገ ናብ ውሽጥ በመንባር ውሽጣው ሰልፊ ኢሜጅ ይደበላሽ ደኸፈ ምስሊ ይዳስ እስከ ምንለቆ ዳሲት ናምነት ሰብ ቀድሚ ሰልፊ ኢሜጅ መቀያር ምስ ገንዘብ ደሎ ረክብ ክኾን خيل ክገብሩልን ኢሉ ለሐሰበ ነገራት ቀድሚ ምግባር 3-4 ስራሓት ክሰርሕ ጀመር ወይ 2-3 ስራሓት ክሰርሕ ጀመር ዝሁሉ ስራሕ ሰርሕ ካኒ በቃ አደዳ ድኻምን አደዳ ማዲያትን አደዳ ካል ነገራትን ካኾነ خيل انت حزالنا it's not ናይ ስራሕ ናይ ደራረብካ 4-5 ዲግሪ ናይ ዳሃለወካ ናብ ካለ ዓድስ ለደኸልካ ወይ ደኾነ ሰብ ስለ ደሓገዘካ ቆም እሱ ይኮነን ተመፍተሕ ደምጽ መፍተሕ ደምጽ አይና እንተ ዳልኩምኒ ናብ ገዛ ርስኻ ተመሊስካ ውሽጣው ምስለኻ መቀያሪ ምስ ገንዘብ ደለካ ርክብ ምሰባ ደለካ ርክብ ክገብሮ ይኽእል ኢልካ ተሓስቦ ነገራት ምስፋሕ ይተዛዓበና ገዳስ እንደሆነ ነገር ተታሒዝናልና ሰቆሞ እንገብር ተራኺልና ሰልፊ ኢሜጅ ናንተ ዳ ቀይርና አፍሪካ በሎ ኤሮፓ በሎ አሜሪካ በሎ ስራሕ 2-3 ስራሕ ምስራሕ በሎ ንጥቅምና ይድኾን የደረዓልና ዳ አንበር ንድሕሪት አይጎተናኒ ብውሽጥ ደሎ ሰልፊ ኢሜጅ ናትና ትውሽጣው ምስልና ንነገራት ይኽእሉ አይከሎኒ ንብለሉ ምስ ኩሉ ነገራት ይና በቃ ገዛ ርስና ከረኸለና ናይ ህይወትና ኻኒ ዙርያታት አለው ክንጥምቶም ከለና አቦም እንታይ ዓይነት ሰቢና ንረንሕና ምሰባት ክንመጽእ ከለና በቃ ሰሓቅቲ ተጻወቲ ምሰባት ከይና ኮሙኒኬሽንና ጽቡቕ ኣብ ስራሕ እንተ ኣቲና ብዝግባእ ክንሰርሕ ንኽእል ዝኾነ ነገር ደይእግደና ድደለና ነገር ክንገብር ከም ንኽእል ፈጣሪ ሒዝና ኩሉ ነገራት ከም ድካል ድብል ኢሜጅ ዲ ውሽጥ አይደሎ ወይስ ክስቶን ተሪ ሓጊዝኒ ከምዝ እንተ ደገረ እትን ተደገረ ከምዝ ኮኢት ኮኢለ ግን ምናልባት ድፈርሖ ወይ ደብሎ ነገራት ክህሉ ይኽእል ኾነ ተታሒዝናልና ምሳና ማቀ ዝኩሉ ድጥቅለል ምናልባት ካብ ሰልፊ ኢሜጅ ናወጢና ካለ ነገራት ከነስተኻኽል እንተ ደኣ ሓሲብና ብዙሕ ድስተኻኽል ነገራት አሎ ብዙሕ ነመኽነየሉ ነገራት ክህሉ እዩ ሓደ ሰብ ግን ኩሉ ነገራት ገዲፉ ኣፍታንሱን ፈጣሪን ጥራይ ድፈልጣ ውሽጣዊ ምስሉ ክሰርሕ እንተ ደኣ ኸይሉ ናብ ገዛ ርሱ ተመሊሱ ብውሽጢ ንገዛ ርሱ ድርእየሉ ንኩሉ ነገራት ድርእየሉ ነገራት ክቕይር እንተ ደኣ ኸይሉ ግን everything will be changed زحجي أي كيرينا نحسبه لنا ويت ideal life ناتي تدمني نبلو لنا نخنركب ده حجزنا بوشتنا خوينا يازلنا مسلي انت حزالا so maybe دحين حتى حتىكم حجي أشجير حراي دحين ideal life قالوا ننبره هيوت قالوا نحسبه هيوت قالوا نتي هيوت تنقين نبر كلكيلنا قالوا زي كنا يسبدي ويس زحجي خوينا لنا سبي عينا يكون يسمعكم كابزخوا لكم تناحكم حيسكو كده قبلكم تحطه so دخلنا مني نبغى life قالوا كنركبوا لنا إلى نحسب ستيل جن عبيد نادي جبتنا أنا قراره نعيون خين نركب عقيد النازلو إذا حجو خين نادي لنا سبدي ويس أتحجي زي كنا يوسبي أين يكون يسمعك إذا حجو خين نازلنا يكونا إذا حجو خين بزا حجو لكم تناك تتحيزنا لا مغنيات إذا حجو خين نازل لنا سبي أي كيلني إلى حسبالو هفتها ما يكون كن دخاء إلى حسبالو سنت نجار تنخيمة خل كيلو دولو عبد جرولو نجار نبل ترى أخينا جنزب ترى خي بس كغيري إيش كمان لو ويا أوروبا أنت خير بكستو كم زت تغيير لي كغيري نعملنا نعون خينا تجبر كل كيلو نار لوجن كال زي كنا حجو خينا يازلنا شبي تتحيزنا لا زي حجو خينا يازلنا سبعة تحساسبو بوشترلو سلفي ميت مس جنزب دولو ركب مسبات دولو خون خل نهيوت دولو نجزارس دولو عمل خاختها خون خل إذا سبزي كغيرون ترى أخيلو زاد الجاوي تعالى مسلي بت بوشتنا فتيرنا مالت مسلي ويكأن نتأبرق نايت بوشتنا فتيرنا دلنا علنا سأقول كلنا نقول مني أنت رأيكم مني أفتح جدلو كسافي حج ديكونا يو سينا يولنا نحسبنا جر ديكونا خل كلنا نقوله طب جزار سنة تمارسنا كم فتش أنت رأخينا حج خينا دلنا شبي حج حزنا زلنا identity حسكم من لكم ويس كلير رأيكم لكم are we clear نايس لازم ترى دادينا رأيكم
ምናልባት በቀሊሉ ከረዳኩም ኤክስተርናል ኢሜጅ ናትና ንምንታይ ከምኹም ደበልኩም ጽቡቅ ገይረ ከረዳ ኤክስተርናል ኢሜጅ ክንርኢ እንተዳ ኮይና ንምንታይ ከተኸይድ ኣመስትያ ተኸይድ ስለዚ ከተስተኻኽሎ ደለካ ነገራት ተዳሃሊ ኣስተኻኺልካ ትምለስ ደይተሸኻኽዐለ ዲ ከመይ አለ ተጽፍ ሰላም ይደና ማለት ዝኾነ ነገር ተዳሃሊ ከስተኻኽል ተዳ ኮይና ፊት ንፊት ኣመስትያት ከይደ ይሕስድ ይመስትያ يحسني مستيات ميمور دبالي يقولون مالت أحسني كم زي لو ما عند تطبق نير كان تصبحي تتبلا شيء كان ترى متيقع تشعر لا مثل غير كرام الرايت مالا يريكاني clear so this is the thing external image ناتنا أحسني نبلادنا إن دزن كمستياتنا نري نبل تراهلينا what about ناتنا internal image وش تاو مثلنا خا من تاينا هندري وش تتفتير دول مثلنا خا أم تاينا ري أوتيتنا نريو so of course أو تحسس وانا خان أوتيتنا غير على ما أتكلم أمن تاين نريو أنا results سنتاينا نبدل لنا بسيلكم حجي دولو result در إنه دولو أقدم عند حياتكم حتى له كالكلين دولو أنا ويزحجو خيني دولو سبيق بلت أنا so كم زغم بلت ترى أخوينا internal image ناتنا بزعوانا ولا حنت نقدر أي حسني مالتي which is تناتنا result أبي هوتنا رقيبنا كل عينة result كل عينة وتشيت انت دارينا بوشتنا فتيرنا انا زلنا وتشيتي دا امبر حبوي ገንዘብ ስለደሃበኒ ይኮነን ኢሮፓ ስለ ዴከርክ ይኮነን ገንዘብ ስለ ሳንክ ይኮነን ወይ ድኾነ ነገራት ስለ ድኾነ አይኮነን እቲ ምክንያት አይናይ ንብላልና የተዋሐጠልኩም ተሕስኩም ለኩም በውሽጥ ፈጢርና ያልና ኢሜጅ ከመ ይመስልኩም ሕጂኮ ምክንያት ወይ ምክኒት ነብዝሕ እንተ ኮይና of course ምክንያት ጽቡቕ ምክኒት ይህማ مخنيت مالت كستخدم زي جبرلين كم زكوي كم كن زعد زكوي ريزالتنا خنرخنا جنزب دي بالله بيتسبي دخاس لدخونهم جنزب دي كستوس لدي حق زني تعنا دي تستاخله حرق زي كم زي عيل دخونه حماماتي سلدت كعني ويون بقى أمري سلام دي رخبة كستو سلد بدلني كم زي سلد خونكي أتعبابي عيلنا من الوقت كنا حاسب انت أخيلنا انتهينا نجبرلنا انت رأيكمني تفتيروا لدخونه ريزال تمسيات تير إننا له كيركا أبزلوا رصعت حقه كيرس مستيات كم مزرعة مالت يلقس لي دسم بلا نير تدي لقس نير فحفح بلني عجاكس غيرنا ولا قنا يكيدني ترسحات تعيسكم الله ترسحات كخيد انت را اخوينو ابي دلو انت را يكون ابزي مسلي درين دلو سزي خستاخلو دلل سو حجون ابي هوتنا رخونا عين ريزالت لو دخونا دتفطر سبب حجي بقى درخبنايو حجون رخولنا ابي هوتنا تفطر وصيت አለው እሱ ይኮና ከነስተካከል ደለና መስተያቲ ነው መስተካከል ማለት ንሱ እንታይ ደረይና ደለው كستخاخل زلوا نجار أنت حزنا كستخاخل زلوا نجار مستيات رئينا له which is the result رئينا له دستخاخل نابي إيش inside us أوش تقولات ناي إيش كمان له so من الوقت أتعبابي أنا خن ملكت كلنا قرب دحريت قتت ربلنا أبحما قدخنا كباب عبينا ويوم مبزحتنا خلنا عبي أبدخنا تعبينا هنكون نخل وي دخلنا دبدلنا سب كلي خلنا أبحلو في كيدنا يدبكم دلهم من الوقت ملسيلنا خن ريخنا أزغل نجارات كهلو أنت لا أخوينه هواته دي تغير ويوم أنت أنزل نجار ديرخوك كستو يخمزي أتعبابي أي نبلت أهلنا قسوات تينا نجبرنا نديت أري مستياتي خير كاخم مفعفعي clear so for the time being حراي نجي temporary نخون لوتي حدث واحد زني ندبلكها وين بديل ندبلكها سب متي يغرق قبل الكاخري نفس خاي قريتها تريجر كلا جن ترسحت تخبى خاي خيدني مالتي تبدل تخبى خاي كفنوني مالتي تتحيزنا لا the same دخلنا تدبل بقى بيت سوي دخاتها سلا دخونه كويو دبل مخنيات انت لا هلي انا تاي بعد ما حاجه ان مني تبسي بالي كان إذن كلهم ريزالت ماتيام دايما بدحري حراي انتهى الجبر حيسكم الله so صبغي ريزالت دخلنا تلي أحسني بقى دخلنا بوشتها مس جنزب دلك الرأي دخلنا تيدلومو مس جنزب دلك الرأي اسك أي يريد لك حيسكم الله ترى راينا لنا عمل خاختها خان نخذ كيري من الوقت مسوات كتراخب كلها خدخونا حفرت دي ويصبغ يركا كوميونيكيت دي مقبار دي مبال دي انت رأيكا كتكيرو دلك ريزالت يدبقركا عينس لا أيو ريزالت مستعد تسأل السوال دي نعم دتسأل سبي لنا كنا مستعد تبغى ريزالتهم بقى همي ويك تكو حللو تخل ويك أخذ فوق جمله تخلي حاجة مستعد هم تيسب ثلاثي مكان تايران كنا لي so the same works مستناتنا ريزالت خا تحسنا على سنر أيوه مصر أنا يقول أبو شام كل المبال واي تاي معتي ودي كم زم مبال دي كنا ماليشنا مثلنا مبلشوا دي كنا نبجز أرسنا تماليشنا نتي تاخم بالزهنا حجوقين نازلنا سوي خلكي لنا ولا أنا هكذا تلتاخن قبركم كلالا نوعو فريسنا
حدش منت كنا نزعلنا وعادي كلير ردادينا سو انتهي بلا له جيمس آلن بحال حدا سبا انتهي بين we think in secret نحن أنا تحسبه نجر ذيك فلت أخلي مخنياتو كلها أنا حسب أبيننا we think in secret but it comes to possible محلافو مرأي يجون زي ترى في سب سخرية أيو انتهي بلا مخنياتو environment is our looking glass مخنياتو environment ناتنا قبل كنا أو تيتاتنا دبلنا ما يحسون يمي كلير so بقفنا دليتنا نجارات كم بالنخالينا ويون تحسبه نجار ديك فلت أي خالي وين أيمان نمسب ده حسبه نجار ديك تفلت أو ديك نردو نخالينا حنت تدليكم نجار جنتي أنت رأيكمني مزسب معل محدار مسو متصنح مسو مجوعز تراي دليكم if you do that زسب زي بوشت أنت عين تعمل خاطر بوشت أنت عين إيميل جالو بكل زرياتنا هيوتو كتفلت أو تخليكم معلتي كلير so أمت عبيلو دخونا ده أمن مخنيات كم تسألكم مخالخوني كم زي تي لو زعوانا مسخنا نجركم مخالخوني externally دليتو غيرو خقابابو يخلخوني but internally نا وشت تمليسو كن الرأي ريزالتو ابتناتو وتي تناتو ايميج الرأي ريزالت سلخونا ريزالت بقى ريزالت ايحسونه وتي تاحسونه كلير كومو قبال كل مجمران عي مره يحرقنا نير وانا يبلو بيلكم لا قبل بي يحرق نير ما كبز سمع كله في الله سايكو سايبرنيتكس من بكوا قدم من بابين وي قدم مرداي توتالي بقى يحرقني نير خوم دبل سب ما يبلو بيلكم لا مخنياتو ገንዘብ ይብለና ሐቀ ገንዘብ ደይ መባለይ ደይ ጀነሬት ደይ መግባሪ ናይ ስድራ ሽግር ይሌላ ሓሰባና ይሓገዙንን ምክንያቱ እንታይ መስሊኩም ውሽጣው ምስለ ጋር ይትርን ተዳኾንካ ናብ ገዛ ርስኻ ተመሊስካ ኣብ ውሽጥኻ ደሎ ምስሊ ብዝግባእ ደይ ተስተኻኽል ተዳኾንካ ምስልኻ ዘድውን ምውድዳር ኢኻ ተመጽእ መሊሱ ምስልኻ ንምንታይ ምክንያቱ ይመጽእ ተራኾም ዓርፍታይ ገንዘብ ኣሎ ስደደሎ ማለት ድሕግዘም ሰብ ኣሎ ናይ ቤተሰበይ የለን ጠሊምኒ ደሎ ካልኦት ቤተሰብ ደሓን ደባሃሉ የለውን ተሓደ ይሰድድን ደሎ ቤተሰብ you know clear ሰዝኾን ከሎ ኢሜጅ ካሪኮንካ ተስተኻኽል እኳ ደኣ ተመሊስካ ናትካ ኢሜጅ ኢኻ ተበላሹ ምክንያቱ ናትካ ምስሊ ኮንካ እንትርኢ ምስሊ ድሬና ወዲ ባፅዕ ምስሊ ወዲ ባፅዕ እንተራእኾ ከኣኒ ሪዛልት ናቱ ይድምልከት ማለት ድሕግዝዎ ቤተሰብ ኩሉ ይኽእል ኾነ ህይወት ተስተኻኽል ኾነ ክኽእል ይኸውን ኣነ ዲ ሲኢነዮ ድብሎም ነገራት ኣብኡ ክረኽቦም ይኽእል ክወዳደር ይድኸይ ተረዲኩም ኣለኹም ስለዚ ክትወዳደር ክጅምር ከለኻ ከዓ ኣብኡ ዘሎ ፅቡቕ ነገራት ጥራይ ዝረኣየካ ናትካ ከዓ ደካማ ጎነታት ጥራይ ዝረኣየካ ሶ ብውሽጥኻ ደሎ ጎሊሑ ክወፅእ ዝኽእል ዝነበረ ፅቡቕ ዝኾነ ምስሊ ከዓኒ ብምስሊ ናይ ካልኦት ሰባት ምርኣይካ እንዳተደወነ እንዳኸፍአ እንዳፀልመኻ ይመፅእ ማለት እዩ ሶ ዳትስ ዘ ፕሮብለም ምስ ምውድዳር ክወዳደር ተደኣ ሃልዩ ሓደ ሰብ ክወዳደር ደሎ ምስ ብውሽጡ ፈጢሮ ደሎ ምስሊ ይዳበር ምስ ናይ ካልኦት ሰባት ሪዛልት ይኮነን ሕዝኩም ኣለኹም ምክንያቱ ቅዱስ ደይኮነ ሕማቕ ዝኾነ ቅንኢ ይሕዘካ ቅድሚ መፂኦም ከምዚ ክገብሩ መብዛሕትኡ ሰብ ደጋጥሞ ነገር ስለዝኾነ ዝዛረብሉ ኣለኹ ሰልፊ ኢሜጅ ቀይሩ ሰብ ብውሽጢ ደሎ ምስሊ ቀይሩ ምስ ትምህርቲ ደለዎ ንኣብነት ኣረዳድኣ ኣብ ዝግባእ እንተዘይቀይሩ what happens is ብድሕሪኻ መፂኦም ናብ ቋንቋ ንኣብነት ተራእሲና መብዛሕትኡ ሰብ ኤሮጳ ከይድ ዘናኡ ቋንቋ መጀመርያ ይመሃር ኮርስ ኣብዚ ኮይኑ ክገብሮ ክእል ነይሩ እዩ ደሓናኡ ኮይዱ ግን ገይርዎ ነበር ለሰይ ኣብኡ ድመሃር ደሎ ነበር ሳኡ ክመሃር ክጅምር ከሎ ምናልባት ዝኾነ ክተርፍ ይኽእል እዩ ወይ ክወድቕ ይኽእል ወይ ሕማቕ ሪዛልት ከምፅእ ይኽእል ይኸውን እዩ ከምኡ ከምፅእ ክጅምር ከሎ ንዕኡ ድፈጥር ደሎ ብውሽጡ ኣነ በቃ ሰነፍ ተመሃራየ ድብል ወይ ኣነ ኣይክእልን እየ ወይ እውን ሰነፍ እየ ድብል ነገር ክቕይሮ እንተዘይክኢሉ ምስ መን ይድወዳደር ተዳኢልኩምኒ ምስ 5 ዓመት ገይሩ ዝሓቀ ምስ ኣብ ሓደ ዓመት መፂ ፅቡቕ ገይሩ ቋንቋ ድመለኾ ሰብ ምስ ይድወዳደር ምስ ክወዳደር ጅምር በቃ ኣነ እኮ 5 ዓመታት ኣብዚ ገይረ ብድሕረይ ብሓንቲ ዓመት መፂኦም ቀዲሞም ንኮ መብዛሕትኡ ሰብ ደጋጥሞ ነገር እዩ ዋይ ዲስ ሰልፍ ኢሜጅ እንታይ ሓዛርና ሪዛልት ክቕየር ተደኣ ኮይኑ ክቕየር ደሎ ነቲ ሪዛልት ድፈጥር ደሎ ብውሽጥና ፈጢርና ደላ ምስሊ ደኣ እምበር ኖት ኣብ ደገ ደሎ ነገር ከምኡ እንተደኣ ኮይኑ ካብ ደገ ናብ ውሽጢ ክትነብር ትጅምር እሞ ኣብ ደገ ከዓኒ ካብ ደገ ናብ ውሽጢ ክነብር ተደኣ ጀሚሩ ሰብ እንታይ ድገብር ተደኣ ኢልኩም ድኽመታቱ እንዳርኣየ ናይ ካልኦት ሰባት ብልጫታቱ እንዳርኣየ ኣብ ክትወፆ ዘይትኽእል ውድድር ምእታዊ ከምኡ እንተደኣ ጌርካ ከዓኒ ብልጫታትካ ኣይክረኣየካን እዩ ትኹረትካ ከዓኒ ኣብ ድኽመታትካ ይረኽቦ ሓደ ሰብ ትኹረቱ ኣብ ድኽመቱ እንተደኣ ገይሩ ኩሉ ሰብ ከማን ኣይደኖ ብናተይ ኣረዳድኣ ኣብ ድኽመቱ ትኹረቱ እንተደኣ ገይሩ እንዳናኣሰ እንዳተጨበጠ እንዳተጨፍለቐ ምስሉ እንዳደወነ እንዳደኸመ ይበፅእ ክልር እስከ መለኹም ፅቡቓት ጎነታት ክሕሰቡ ይብልናል ማለት እዩ እቲ ሰነፍ ድብል ደሎ ሰብ እኮ ምናልባት እንተድምልከት ነይሩ ሓደ ዝኾነ ፅቡቕ ጎኒ እኮ ኣለዎ እስከ መለኹም ሰናዓ እንዳጉላሓ እንተኸይዱ ከዓ ነዚ ሕጂ ድኽመት ድበሃል ደሎ ነገር ከጥፍዎን መሊሱኻ ክቕይሮ ንኽእል እዩ ምክንያቱ ኩሉ ነገር ኢስ ኢንተራክትድ
تتحازي بزعبا جنزب دلكا ركب مس جنزب دلكا ركب يخيلي بقى جنزب كفتر يدبل أتحساس بعض كيرو جمر كلها ندارا أخي سرح كقير جمر ندارا أخي دخنا معنات بوشتغات فترة لغا مسلي مسوا دلكا ريليشن داتا قيري مثلا مخنياتو this is the thing نا وشت تمليشنا مسلنا خن كير تراخينا بوشتنا فتيرنا عندنا برهان دخنا مسلي كقطاطر ديك نعو كمالت كتعورو ديك ነገር ጸላም እንዳጠፈ ይደኸይ እስከ በላኩም ሰው እንታይ ደድል እንተ ዳልኩም ነኝ ካለ ነገራት ገዲፍና ናብ ውሽጥና ተመሪስና ገዛ እርስና ብርሃን መግባር ደለና ገዛ እርስና በሐሳብ በስምዒት ብንነገራት ዘለና አመለኻኸታ ብንገዛ እርስና ደለና አመለኻኸታ everything አብደገደ ይኮነ ክንወዶ ደለና ከወዳ ደሎ ኢንሳይድ are we clear ተነራዳልና So that's what we need to do. كلاتنا خنقورد لنا حجون تملسيلنا هيوتنا خنعزبو خلنا I know زتفل عليه شجر كلاتنا كلنا يخل خولي زيلنا بقالات كأميرنا خنقلت عليه نخل دخلنا نايتقرنيا قالات كقلت عليه كل كبي دبها شجرون كجوان فينا يخل خولي كبرتنا شجراتنا أبيتنا شجراتنا ديكونا جن أبيوت وسان دخلنا نجر عينا أنت رأيكم مني أبيتنا يمثلنا أبيتنا يوشت قوي نجزا رسنا بوشتنا دلنا سيلفي إيميج ناتو أبيتي clear so أبي واتنا من الوقت سلام غيرهم هي واتنا إلى نحسهم زتفل على شجرات ولا قوا كهلو انت خالو أزم شجرات أزم سلام غيرهم ورلو هي واتنا سوم ده يكون تشجر كويلهم دلو سلام ده تلف بمنتاي ببرهان أتبرهان كفتر دلوخا كمنتاي كوانا كويشتنا عليه clear نرى so that's أبي واتنا رل anything بقى شجري لنا حسبه نجر وتيتنا يدري نارلو so there is something to be changed inside it ملختي معلومة مسيات ملخت بنا نقول عليك لك عكم مخاني مس دخونا نجر دلنا ركب ويدخونا شجردي دخونا دي دسعنا دي دبلنا دي anything name it دخونا عينة ريزال انتهي زرقنا انت رأيكم مني أبوش تخارج هنا كستاهل دلو نجر على pertaining to that thing نت نجر تدمر كات مالتي clear مثاله so مبزحته جيزيون كم زيلنا كنجوعس كنجمر كلنا حدا دقون فنا نجر تاين ترى الكومني ما تقول السبسل في كم زخ جبران جزار سيك غير على نيدي يجوعزه ما جن كأنت داريخ ما تجوعزه نبوش تمديش كا جزار سخاخت كيرون مسجمر كا بقليل دقيقة سلفي ما يجاي كنا دلا كبر بلكاي مخنيات داس دتين مبزحتنا قاتي منا نكون كم دخل لهم تجمر راح تقرفه ويسومون تجبر بدهريخا تلاقوا أيكون عندي أقعد مكون يخاون وين ترى أيكونني مخنياته إذا سلفي ميجزي بخمي كم بتسرت ويون زحج دخل كل النار ولا نجار سلفي ميجنا يبوش تنافتيرنا لنا مسلين ولا لنا سسو مع استفتيرو بخمي تفتيرو أنت زي تردينا كل جزء ندحريت مسجوته تناي كلير يا أمرنا دليتنا خمسة خبري كم زي إلنا خنا حسب نخلينا إثن مني ونبوه لنا هيوت جن كبانا أنت ري وتي نحنا أنت ري كوينا تأيديال إلنا أنا حسب ورنا لايف بوشتنا خم فترة أنت زي كينا مخالف كجات من ناخذ عند حريث مملاسنا دي تعرف نقول لنا جرات حليفنا نخن كيد جبرنا جن أفتر الجاوي تعلم كفتر ندليو anything دخلنا نجار we have to create it inside بوشتنا خم فترة خن كلامنا